ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። ሎማዓንቲ ሒዘልኩም መፅየ ዘለኹ ትምህርቲ፣ ያ፣ ልክዕ ወርድ ወዲእና ኢና፣ ሕጂ ናብ ኤክሰል ንሰግረላ መዓልቲ እያ ማለት እዩ። ሎማዓንቲ ኸዓ ኤክሰል ብኢሜይል ኣቲና ከመይ ጌርና ንኸፍቶ፣ ከመይ ጌርና እውን ንጥቀመሉ፣ መእተዊ ወይ ከዓ ኢንትሮዳክሽን ክህልወና እዩ። ናብኡ ከብለኩም። ሕጂ ከም ንሪኦ ዘለና ኣብ ኢሜይል እየ ዘለኹ ማለት እዩ። ኢሜይል ምስ ከፈትናዮ ከምዚ ዝመፀልና ኩላትና ከም እንፈልጦ፣ ኣብዚኣ መፅየ ናብ ድራይቭ ይኸይድ ማለት እዩ። ኣብ ድራይቭ ኣቐዲመ ዝሰራሕኽዋ ፎልደር ኣላ። ትዝክሩ እንድሕር ኮንኩም፣ ወርድ ክንሰርሕ ከለና ብምሉአን እተን ክላሳት ኣብዚኣ ፎልደር ኣቲና ኢና ሰሪሕናየን። ሕጂ ኸዓ ኤክሰል ስለ ንምሃር ካብ ሎሚ ንንየው ኣብዚኣ ኣቲና ኢና ክንሰርሐን ማለት እዩ። ሕጂ ዳብል ክሊክ ገይረ ኣብኣ ኣትየ ሓድሽ ኤክሰል ሺት ክሰርሕ እየ ማለት እዩ። ሕጂ ከም ትሪእዎ ዘለኹም እዛ ፎልደረይ ሓንቲ ፋይል ኣላታ፣ ሓንቲ ኤክሰል ሺት ኣላታ ማለት እዩ። ሓንቲ ፋይል ኣላታ። ሕጂ ካልኣይቲ ሓዳሽ ክሰርሓላ እየ ማለት እዩ። ኤክሰል ክኸፍት እንድሕር ኮይነ እንታይ ይገብር? ሕጂ ኣብዚኣ ኒው ኢለ መፅየ ጉግል ሺትስ ትሪእዋ ኣለኹም። እዚኣ መስቀል ዘላታ ነቲ ናይ ኤክሰል እንታይ ትበሃል፣ ሎጎ እያ ማለት እዩ። እዚኣ ናይ ወርድ እያ ነይራ፣ እዚኣ ኸዓ ናይ ኤክሰል ማለት እዩ። እዚኣ መፂና እንታይ ንብላ? ብላንክ ስፕሬድሺት ወይ ከዓ ብላንክ ኤክሰል ሺት ንብላ ማለት እዩ። ሕጂ ከምቲ ልሙድ ኩሉ ግዜ ከም እንገብሮ ማለት እዩ፣ ኩሉ ግዜ ዝኾነ ዓይነት ፕሮጀክት ክንሰርሕ ከለና ብመጀመርታ ግዜ ሽም ክንህቦ ክንክእል ኣለና። እዚኣ ክንርስዓ የብልናን። ምኽንያቱ ሽም እንድሕር ሂብናዮ ኩሉ ግዜ ብቐሊሉ ንረኽቦ ማለት እዩ። ሕጂ ሽም ብኩሉ ግዜ ብሽም ምሃብ ክንጅምር ክንክእል ኣለና። ፈርስት ኤክሰል ቱቶሪያል። ሎማዓንቲ ኸዓ እንታይ ክኸውን? ኢንትሮዳክሽን፣ መእተዊ ናይ ኤክሰል ማለት እዩ። ሽም ሂበ ኣለኹ። ልክዕ ከምቲ ናይ ወርድ እዚ ኸዓ ኣውቶማቲካሊ ሴቭ ዝኸውን፣ ሴቭ ምባል ኣየድልየናን፣ ዋላ ሓንቲ ኣየድልየናን ማለት እዩ። ከም ትሪእዎ ዘለኹም ፋሚሊያር ዝኾነ ወይ ከዓ ንፈልጦ ነገራት ኢና ኣብዚ ንርኢ ዘለና መብዛሕትኡ ማለት እዩ። እዚ ፋይል፣ ኤዲት፣ ቪው ገለ መለታት ዳርጋ ሲሚላር ናይቲ ወርድ ክንሪኦ ዝቐነና እዩ ማለት እዩ። ኩሉ ግዜ ኣብዚ ኢና እቲ ፅሑፍና ዝኾነ ነገር እቲ ቁፅርታትና ክንሰርሖ እንደሊ ኣብዚ ኢና ነብሎ ማለት እዩ። ትሪእዎ እንድሕር ኣለኹም ኮንኩም ልክዕ እዘን ናይ ወርድ ኤዲቲንግ ከዓ ኣብዚ ኣለዋ ማለት እዩ። ዝኾነ ቃል ሕብሪ ክትገብረሉ፣ ባክግራውንድ ክትገብረሉ እንድሕር ኮንካ፣ ብቕልል ዝበለ ንኣብነት ሕጂ ሓንቲ ንእሽተይ ቁፅርታት ንፅሓፍ እሞ ነጉድሎ፣ ንደምሮ፣ ንርብሓዮ፣ ንምቀሎ ከዓ ማለት እዩ። ሕጂ እዚአን ከዓ ልክዕ ከምተን ዝረኣናየን ማለት እዩ፣ ኣብ ወርድ ዝረኣናየን ኣንዱ ሪዱን እየን ማለት እዩ። እዚ ፕሪንት መግበሪ እዩ። ዳርጋ እዚ ንሪኦ ዘለና ኣብዚ ኮታስ ፋሚሊያር እዩ፣ በቃ ምሻሎ ርኢናያ ዝነበርና ኣቐድም ኣቢልና እዩ። ስለዚ ንኣብነት ሕጂ ኣብዚኣ፣ ንኣብነት ሕጂ ኣታዊ ወፃኢ ተረፍ፣ ተረፍ ኢለ እንድሕር ፅሒፈ ንሕጂ ንኣብነት ንክትኮነና ማለት እዩ፣ ንሕጂ ንመላመዲ ክኾነና ማለት እዩ። ንኣብነት ኣታዊ ሕጂ ንኣብነት ኦኬ ናይ ወርሒ ደሞዝና 2500 እንድሕር ኮይኑ፣ ወፃኢ ኸዓ ኦኬ ናይ ክራይ ገዛ 500፣ ናይ መግቢ ገለ መለታት 250፣ ናይ ዝኾነ ናይ ክዳውንቲ ንበሎ 500፣ ናይ ኤሌክትሪሲቲ ናይ ጋዝ ገለ መለ ማለት ከዓ እዚ ኸዓ ደሓን 200 ንበሎ። ሕጂ ከምዚ ወፃኢታት እንድሕር ኣለና ከመይ ጌርና ንሰርሖ? ንኣብነት ሕጂ ንኣብነት ነዛ ቀላል ኣሳይመንት ብሓንሳብ ኮይና ንስራሕ እያ። ኣታዊ 2500 ኣለና፣ ወፃኢ ከዓ እዚኦም ኩሎም ኣለውና ተዘርዚሮም ዘለዉ ማለት እዩ። ኦኬ፣ ሕጂ እንታይ ኢና ክንገብር ዘለና? እዚኦም ኩሎም ተደሚሮም ካብዚ ክጎድሉ ኣለዎም ተረፍ ክንረክብ እንድሕር ኮይና፣ ሓቀይ? ኦኬ፣ ሕጂ ቅድሚ ዝኾነ ይኹን ምግባርና ግን እዚኦም ንደምሮም፣ እዚኦም ንደምሮም። ነዚኦም ክንድምሮም እንተኮይንና ኣብዛ ታሕቲ መፂና ኢኳል ቱ ንግበር። ኢኳል ቱ ምስ በልና ሽዑ ባዕላ ከማን ትብለና ኣላ። ትሪእዋ እንድሕር ኣለኹም ኮንኩም እዚኣ ዶ ክገብረልካ ትብለና ኣላ። ካብ B2 ክሳብ B5 ክድምረልካ ዶ ትብለና ኣላ ማለት እዩ። ኩሉ ግዜ ሕጂ ክንርስዖ ዘይብልና ነገር ማለት እዩ። ኣብ ኤክሰል ዝኾነ ዓይነት ፎርሙላ ክንፅሕፍ እንተ ደኣ ኮይንና ኢኳል ቱ ኢልና ወይ ከዓ እዛ ዝፅሕፋ ዘለኹ ማለት እዩ፣ ምልክት ይኸውን፣ እታ ይኸውን ኢልና ንፅውዓ ኣብ ትግርኛ፣ እሳ እንድሕር ዘይተጠቒምና ኤክሰል ፎርሙላ ምዃኑ ኣይክርዳእን እዩ። ሕጂ ኣብዚኣ ክድምረን እንድሕር ኮይነ መጀመርታ ኢኳል ቱ ኢለ ክፅሕፍ ኣለኒ፣ ምክንያቱ ፎርሙላ እየ ክፅሕፈላ ማለት እዩ። ሕጂ እንታይ ክብላ ይኽእል እየ? ክልተ ዓይነት ኣለዋ። ቅድም በታ መጀመርታ ከርእየኩም እየ፣ በታ ቁሩብ ንውሕ ዝበለት ማለት እዩ። መጀመርታ ኢኳል ቱ ምስ በልኩ ኣብዚኣ መፅየ ክሊክ ይገብር። ሽዑ ኣብ ኪቦርድ ፕላስ ይፅሕፈላ። ሽዑ ኣብዚኣ መፅየ ክሊክ ይገብር። መሊሰ ኣብ ኪቦርድ ፕላስ ይገብረላ። ሽዑ ኣብዚኣ መፅየ ክሊክ ይገብር። ኣብ ኪቦርድ መፅየ ፕላስ ይገብር። ሽዑ ኣብዚኣ ናይ ላስት መፅየ ክሊክ ይገብር። ሕጂ ሪኢኹማ B2፣ B3፣ B4፣ B5 ኢላትንላ ማለት እዩ። ኦኬ፣ እዚኣ እታ ድምር መፅያትልና ማለት እዩ። እንተስተውዒልኩምላ ግን ዳብል ክሊክ ይገብራ እየ ወይ ከዓ ኣብዚኣ መፅየ እታ ፎርሙላ ክሪኣ ይኽእል እየ ኩሉ ግዜ። ናብታ መልሰይ እንድሕር ክሊክ ገይረ ኣብዚኣ እታ ፎርሙላ እያ ትመፅእ። ኣብዛ ቁፅሪ ክሊክ ተገይረ ግን ኣብዚኣ እታ ቁፅሪ ጥራሕ እያ ትመፅእ። ስለዚ እዛ ቁፅሪ እዚኣ ድምር ናይ ኩለን ስለ ዝኾነት ነየኖት ቁፅርታት እየ ደሚረ ረኺበያ ኣብዚኣ ትነግረኒ ኣላ። ንB2፣ ንB3፣ ንB4፣ ንB5 ደሚርካ ኢኻ ረኺብካያ ትብለኒ ኣላ። ኩሉ ግዜ ኤክሰል ነቲ ቁፅርታት በቲ ዘለዎ ቦታ እያ ትፈልጦ። ንኣብነት 500 ኣይኮነትን ትብል ኤክሰል። እንታይ እያ ትብሎ ን500? B2። ኣብ ሪጋ B ኮይኑ ቁፅሪ 2 ዘሎ ቁፅሪ። ኣብ ሪጋ B ኮይኑ ቁፅሪ 3 ዘሎ ቁፅሪ። ኣብ ሪጋ B ኮይኑ ቁፅሪ 4 ዘሎ ቁፅሪ። ኣብ ሪጋ B ኮይኑ ቁፅሪ 5 ዘሎ ቁፅሪ፣ ኤክሰተራ ኤክሰተራ ኤክሰተራ። ስለዚ ከነስተውዕሎ ዝግባኣና ከየደናግረና እዚ B1፣ B2፣ B3፣ B4 ማለት እዩ። ኩሉ ግዜ ኤክሰል ነቶም ቁፅርታት ከም ቁፅርታት ዳይሬክትሊ ደይኮነት ተንብበልና፣ ነቲ ዘለዎ ቦታ እያ ትነግረና። ኦኬ፣ ሕጂ እዚኣ 1450 ተረፍ ኣለና ማለት እዩ። ሕጂ እዛ ተረፍ ግን ኣብዚ ኮና ክነቐምጣ ደሊና፣ ኣብዚ ኢና ክነቐምጣ ደሊና። ስለዚ ኖ፣ ይቕሬታ፣ እዚኣ ተረፍ ኣይኮነትን፣ ድምር እያ ማለት እዩ። ይቕሬታ፣ ኣቢለ ፀኒሐ። ነዚኦም ኩሎም ደሚርናዮም ኣለና ማለት እዩ። ሕጂ ክድምስሳ እየ፣ እቲ ሓንቲ ኣገባብ ከዓ ከርእየኩም እየ ማለት እዩ። እቲ ሓንቲ ኣገባብ ኣደማምራ ከዓ ኢኳል ቱ ይብላ። ኢኳል ቱ ምፅሓፍኩ SUM ሳም፣ ይቕሬታ፣ ግእዝ እየ ዘለኹ። ኢኳል ቱ ምስ በልኳ SUM ይፅሕፍ፣ ሽዑ ብራኬት ክኸፍት። ብራኬት ከፊተ ነዚኣ ቀዳመይቲ ክሊክ ይገብራ። ሽዑ ራይት ክሊክ ሒዘ፣ የማነይቲ ማውስ ሒዘ ማለት እዩ፣ ድራግ ገብራ ከምዚኣ ገይረ። ልክዕ ከም ስእሊ ድራግ ክንገብር ከለና ድራግ ንገብሮ፣ ድራግ ገብራ። ሽዑ ኣብዚኣ እንታይ ኢላትና? ካብ B2 ክሳብ B5 ዘሎ ቁፅርታት ክልተ ነጥቢ እንድሕር ኮይኑ ኣብ መንጎ ዘሎ ቁፅርታት ከዓ ኢንክሉድ ይገብር ማለት እዩ። ሕጂ ኣብዚ ማእኸል ሲ በዓል B3ን B4ን ሲ ኣለዉ። ኮለን እንድሕር ኮይና ኩሉ ግዜ እቶም ቁፅርታት ኣለዉ ማለት እዩ። 250ን 500ን ሲ ኣብዚ ማእኸል ከዓ ኣለዉ ማለት እዩ። B2 ክሳብ B5 ማለት እዩ። ካብ B2 ዘሎ ቁፅሪ፣ B2 ካብ 500 ዘሎ ቁፅሪ ክሳብ 200 ዘሎ ቁፅርታት ብምልኦም ድምሮም ንገርኒ ይብላ ኣለኹ። ሕጂ እንታይ እያ ተሪፋትን ዘላ? ብራኬት ምዕፃው ማለት እዩ። ብራኬት ከዓ ከምዚኣ ገይራ ይዓፅዋ ማለት እዩ። ብራኬት ከምዚ ዓይነት ብራኬት ጥራሕ ኢና ንጥቀም ማለት እዩ። ከምዚ ክብብ ዝበለ ማለት እዩ ኣብ ፎርሙላ። ሽዑ ወዲአ ስለ ዝኾንኩ ኢንተር ክብላ እየ ማለት እዩ። ኢንተር ክብላ እየ፣ ልክዕ 1450 ድምሮም መፅያትለይ ኣላ። ኩሉ ግዜ ድምር ወይ ከዓ ካልኩሌት ዝገበርካዮ ቁፅሪ እንድሕር ኮይኑ ክፍለጠልካ መታን ሕብሪ ኢኻ ትህቦ። ሕብሪ ከዓ ንመን ኢኻ ትህቦ? ነቲ ፅሑፍ ደይኮንካ ነቲ ባክግራውንድ ሕብሪ ትህቦ። ድምቕ ኢሉ ከዓ እቲ ፅሑፍ ይረአ ማለት እዩ። ንኣብነት ነዚኣ ሕጂ ሰሌክት ገይረ መሪፀ ኣለኹ። ኣብዚኣ መፅየ ብጫ ክህባ እየ ማለት እዩ። ሕጂ ሪኢኹማ ውፅእ ኢላ ትረአ ኣላ ማለት እዩ። ኦኬ፣ ተረፍ ሕጂ ናትና እንታይ እዩ? ይኸውን ክንገብር ኢና። ተረፍ ናትና እንታይ እዩ? ደሞዝና ዝጎደሎ እቲ ሃላኺታት ናትና ማለት እዩ። እቲ ኣብ ገዛ ክራይ ኣብ ገለ ነጥፎ ብምሉ እሱ ነጉድለሉ ማለት እዩ። ስለዚ ደሞዝና ክንደይ? 2500 መፂና ክሊክ ንገብር ኣብዚኣ። ኣብታ ኪቦርድ መፂና እንታይ ክንገብር ኣለና? ዝጎደሎ፣ ዝጎደሎ ኣብ ኪቦርድ ላዕሊ መበል የማናይ ወገን ኣለና ማለት እዩ። ነቶም ቁፅርታት ካብ 1 ክሳብ 0 ዘለዋ ቁፅርታት ምስ ወድኣ ኣብታ ጫፍ ጎድኒ ተደምሮ ኣላ ማለት እዩ። ማይናስ ንገብረላ፣ ሽዑ ነዚኣ ከዓ ክሊክ ንገብራ። ስለዚ ነዚኣ ዝጎደሎ እዚኣ ኢና ንገብር ዘለና ማለት እዩ። ሲምፕል። ኣብ A1 ዘሎ፣ ኣብ A2 ዘሎ ቁፅሪ፣ ኣብ ሪጋ A ቁፅሪ 2 ዘሎ ቁፅሪ መን ኣጉድልሉ? ኣብ ሪጋ B ቁፅሪ 6 ዘሎ ቁፅሪ መን እዩ? 1450። ወዲአ ኣለኹ ሕጂ ኢንተር ክብላ ክእል እየ ማለት እዩ። ስለዚ 1050 ተረፍና እዩ ማለት እዩ። ክፍለጠልና መታን እንታይ ንገብር? ሕብሪ ንገብረሉ ማለት እዩ። እዚኦም ላዕሊ ዘለዉ ከዓ ኣርእስቲ ስለ ዝኾኑ መታን ፅቡቅ ገይሮም ክፍለጡልና ካሊእ ዓይነት ሕብሪ ንሃቦም፣ ክፅብቐልና ማለት እዩ። ከምዚ ንግበረሎም፣ መሊስና ከዓ ተመሪፆም ከለዉ ማለት እዩ። መሊስና ከዓ ቦልድ ንግበሮም ድምቕ ክብሉ ማለት እዩ። ፎንት ንወስኸሎም፣ ኣዕብይ ነብሎም ኣብኡ ከለና 12። ሓንሳብ ምስ መረፅናዮ ርኢኹም ኩሉ ዝገብሮ ዘለኹ ይገብሮ ኣሎ ማለት ካልኣይ ምምራፅ ኣየድልየንን እዩ። ሕጂ እታ ስራሕና ከዓ ኣብዚኣ ተወሲና ተሪፋ ስለ ዘላ ነዘን ብሙሉአን ነዚአን ክመርፀን እየ ማለት እዩ። ክመርፅ ከለኹ እንታይ ዝገብር? ኣብዚኣ ማውስ ክሊክ ክገብር፣ ንጎኒ ድራግ ክገብራ፣ ክሳብ ኣብታ ደልያ ምስ በፃሕኹ ንታሕቲ ድራግ ክገብራ ከምዚኣ ገይረ። ሽዑ እንታይ ክገብር ሕጂ? ኣብዚኣ መፅየ ትሪእዋ ኣለኹም። እዚኣ ሕጂ ቦርደርስ እያ ትብል ኣላ። ነዛ ቦርደርስ ክሊክ እንድሕር ገይረያ ከተምርፀኒ እያ። እቲ ማእኸል ዘሎ ቦርደር ጥራሕ ዶ ከድምቐልካ፣ እቲ ጫፍ ጫፉ ከየድመቕኩ ወይስ ብምሉእ ከድምቖ ትብለና? ብምሉእ ድምቐለይ። ብምሉእ ክደምቕ ደልየ ዘለኹ። ክሊክ ክገብራ። ራእይዎ ሕጂ ካብዚ ዝደሎ ቁሩብ ድምቕ ኢሉ ማለት እዩ። ጽቡቕ ይረኣየለይ ኣሎ ማለት እዩ። ስለዚ ዝኾነ ሰብ ሕጂ ነዚኣ ቁጽሪ ርኢ ኣቢሉ ሕጂ ንምርድኡ ከባድ ኣይክትኮኖን እያ ማለት እዩ። ንኣብነት ነዚኣ ሕጂ ነዚኣስ ነዛ ቁጽሪ እዚኣስ ናይዚአን ድምር ምዃና ፍልጥቲ እያ። እዛ ቁጽሪ እዚኣ ኸ ተረፍ ስለ ዝኾነት እዚኣ ዝጎደሎ እዚኣ ምዃና ፍልጥቲ እያ ማለት እዩ። ኦኬ፣ ሕጂ እዚኣ ንኢንትሮዳክሽን ትኸውን እያ ማለት እዩ። ኣብ ድመጽእ ከመይ ጌርና ንጉድል፣ ንድምር፣ ንመቅል፣ ነርብሕ ብምሉእ ተግባራት ቁጽርታት ብሓንሳብ ኮይና ክንሪኦ ኢና ማለት እዩ። ንሕጂ ግን እዚኣ እኽልቲ ኮይና ትስምዓኒ ንኢንትሮዳክሽን ማለት እዩ። ኤክሰል ፓወርፉል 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 ዝኾነ ዌብ ኣፕሊኬሽን እዩ። ኣብ መዓልታዊ ህይወትና ይኹን ኣብ መዓልታዊ ስራሕና ይኹን ኣብ ትምህርትና ይኹን ኣዝዩ ኣገዳስን ጠቓምን ዝኾነ ፕሮግራም እዩ። ሆፕፉሊ ነዘን ቪድዮ ተኸታቲልኩም እቲ ናይ ኤክሰል ሌቨልኩም ካብ A ናብ B ክትወስድዎ ተስፋ ይገብር። ስለ ምክትታልኩም ኣዚና ነመስግን። ከምቲ ልሙድ ሕቶ፣ ርእይቶ ወይ እውን ሃናጺ ነቐፌታ እንድሕር ኣለኩም ኣብ ኮመንት ግደፉልና። ብኢሜይል እውን mahlet.edu@gmail.com ርኸቡና። ሓቢርና ክንሰርሕ ድልዋት ኣለና። ብኻሊእ ትሕዝቶ ኣብ ካሊእ እዋን ክሳብ ንራኸብ ሰላም ቅነ።